فيلمنا جمرت انتاوي تشاينا يانغ ستايل عين السور نشاو ستايلت نشيه هتصان حقيفو بمونغو بزحات ريساتات غويون تحلف النار اينا ايو كلتيهم ملو سونتهم بقصلي تشافينو زلو بتعم دخيمهم ناي مدرجات تنفاسهم ستنفسوا لو مسلو يانغ نوينو زنبر عين سوريو شاو دما ولد زيبلا قدام حدر هتصانيا كن ناوز خونتات زي كميلون كم زموصن مفلاط ارحقنا ندحريت كنملس لنا مبار فيديوتاتنا نبوزح يخدو سلازي اللو لايكنا شير بمقار حقزونا كسام ودأتا سنايت أنيحيد جن يانغ عين سور ترايزي كونس أفتخباو اللو خبز بحالو مخبر تحق حدايو أفت ساعات السو زقلشون غانينياتات سلازنورو دما أحد بار ندحر حاليوم نمر أي أتي يانغ نزونا نبار بتحتنا نتصوعين ازوم سوات ندحر داو أهاليوم يحطو ازودقن يانغ بحق من مخونون كندينا إذا أكل عقم خمزلون كي تصاري أو خمزيلو خم حسي حليفو كتصارفون كنحقون يجمر جن يانغ ولا حين سور يخون دا أمبر اتون كالو اتواساتو كاناي كالي إساب بزولت أمان قديس تقوملهم بيجانا تراي دما اتوم سوات أوش تبار كمزلو رقص أنيا يخوون نتزتت عرفو وانا نبار إيدو بخراف طاولا مسواقع كله فتخاو زنورسب تسأتيولمو بفرحات كافت بار موت أي جمر أوشتي اتوم زدوليوم زنورو قبنانياتا تراي قريو أوزنت أزي كفرحوان كساقوان سلس جمرو دمت انكي وصانا بقليلو غنقتلون خلينا بزول تسفا كتقعوه جمرو جن يانغ نساتون كنكساقسون كلو زلوفقو نفاسن كي ترفا يسمعو نسوم ولا حنت جيزان كي نخقوه دما ولا طلعو القطرو من كي حقزوم حدا بحدا بزي محرات قتلوم يجمر الساعة زي يانغ مولو هيوتو قوانينياتات مقتال مبر كالي خمزي بلا نفلت مخنياتو نعوم كتيلو خود انكالو غزو يخيدمو سخيرو متساقساو سانو الناساتي يزحادر أتو مساسال جيزة أفتخ تما بعلا نيشتي شاو أو قدنا مز نيشتي حوا بيوت نمتراف محل توك لسنا كايدت نرخوا أفتعلت نسودما بزحات إيوالو دندن تقودنا إنا قواي وميتصنحو كحزوا منكلو أقات أم بزمسل من قدي أف دقنا يانغ جزاي بتحو اتم قلعت كفرار حوالا يمكرو دا أمبر شاو بتعمي هالغنيا نحاري خواتهم إيدو تنخصمو بزي مكرات كواكي جمر أويات تقول عن سو سميعو يانغ خاوغوزي وتسمو انتاي كم زفتر له ترديو حدي قومان خودي إزوزوم قنتم عوالو نيانغ أي فلطوانيهم تارا عين سور مسيلوهم دما حدا خواتهم كيدو بغرغت قعي مكر كن يانغ بدن بغير قد أمو اتخرى من تقولنا أقري مرسلو اتهم كالو تعرختو إذن تريو بتعمي فرحمو حدي قومو نتهم كل تحواتون سديدومو ميكويو دحرزي شاو هيوتان هيوت حوان سلازد حان الله نيانغ نختم مسكنو اتخا علاقا سريق أزم تسعتا حانت ملي مسكنان تحتنا نكمر أي من قد تقرولو جن يانغ بزعبا من كي تقدسه كاون خطرحق إززامو قزوقاتي عاتي اتمشت نسو يانغ نوع على نئشي حوان زخون مقوغ تسرق نحدا قزات آتي جن حانتو قالو وشت اتريامو هادي ماعت كيدن كلا كتقلشات خيد يانغ خد كتكتان كتوا عن زمتت مسيلوها بتعم تفرح جن تاقوال نيانغ بتعم حزينها لا مقوغتو السخاء آمت أنيرا أوش تسكندات جن إذا مشاو زنورت قوالنا وقزات ملسن كلا قوة زبال مراح زلوهم حدقنيا مافياتات أو قزاءاتهم ندي أقتلهم ما يتصنحون تنادي داز نورت قوال كتقتلهم تمكرمو بجرق وتغرات خلاقيلو دقاقي مبموقع قتلا كنك أعرف كوفيلو على ملو سونوتين كتكت يتصنحمو اتم حقستو مدحانيتيوو دم كاو إيدون قصون نكحسس دما نتو حدث أقعد فريحة خوفيلا زنورت شاويري أمو نغحزا كسنا لقرون كلو زليلا بموتسا تهدم تون كالو تقاردتاتو سيعو ما خوتون كلو هاندبت مستو سخيرو زنوري يانجي كاتش ايومو شاو هادي ما تحبو أولو جيزة راكب اتحقازيو يانغ عاويرون سخيرون كمزولو سلازرقيه منم تشجر كمزي متحسيو سوق كله يوسن شاوغن غزو اتيو نمدك اسكدالن كلو ناو غزو زاتي سو كمزولو يسمعمو أليشو نشاوي رخوا يانغ نشاو كبارا نحسون كلو اتوم ناي غيو سواتو دغنا تزارو يسمعمو نباسي داله جن ناو غزو انكي قرو غوي صوع عممو تمليسوم يخدو مخنياتو نشتي حوان يانغ رخيو مانيروم نافرسهم سقيلهم حيزهم وخقالون كلو اتا كل جيزن حافتو مصوع تقملا فيس كاينفحمو شاو ناو غويت وص سانار ادماتهم مافياتات نحوانا منجد دروم بفراسهم رقيصهم قتيلهم يخدو شاو قسنا ولت نافت سمو تحوات قرومو كتكلاخلولو بزي مخال حزينه اعنتا نوعات يملئ كافت علت ساند حردما اتا لوان مسكين زنارت يانغ
زقصل الندتن ملو تقصاصيروا نحاوح نختفد توسن ازغطل معتي نانا يانغ غزات ملسمو كم كفليت كلتين عينتي كاكايه غنتم حاوي زقتولو سوات قتيلكا حني فدي ليلا تحطو غن يانغ من كي مسلو فقادنيا خمزي كوني نغرامو كاو غزو دريو حديغوانا بوليس طابع خيد او خصحن كلو كلته بزح چግር ዝፈጥሩ ለው ሰው ሓዳር ንኽቀትል ትእዛዝ ይወሃቦሞ እግረ መንገዱ ሻውናፍት ቦታ መጽያኽም ዝነበረትን ኣሕዋታ ዝቐተሉ ሰባት ንኽቀተሉላ ኣዒንታኽም ክፍሊት ከም ዝመደበትን ንያንግ ይነግሮ ያንግ ብዛዕባ ዞም ጉዮ ዝበሃሉ ስድራዊት ሓትትሞ ኣብ ቻይና ሙሉእ ዝሓየሉን ዝሃፍቶምን ስድራ ስለ ዝኾኑ ዝገበሩ ኣላይ ጎሩ ማንም ሰብ ከም ዘይነኽኦም ይነግሮ ድሕረዚ ናፍቶም ክልተ ሰብ ሓዳር ዝወስዶ ጋሪ ጽሓኽም ትመጾ ይነግሮሞ ያንግ ዝኣኽሎ ምስ ሰምዐ ንገዝኡ ተመሊሱ እቲ ዝቕጽል መዓልቲ ዘካይዶ ስራሕ ይዳለ ግን ሻው ሕዝውን ኣብ ውሽጢ ገዛና ተጸበይታ ጸኒሓ ሓና ሓዋ ንኽፈደላ ድማ ብተደጋጋሚ ትልምኖ ግን ንሱ ዘረኣኣ ምንም ከይመሰሎ ካብ ገዛ ውፅእ ዓጽያ ኣብ ዝቕጽል መዓልቲ ምስቲ ናፍቶም ገነኛታት ዝወስዶ በዓል ጋሪ እናተጓዓዘ ይጸንሕ እሞ ኣብ መንገዲ እታ ጋሪ ትግምጠል እሞ ኩላቶም ናብ ሓደ ገደል ይጸድፉ ግን ያንገፍታ ናይ መጨረሻ ነጥቢ ሓንቲ እምኒ ሒዙ ይተርፍ እሞ እግሩ ዝኾነ ሰው ሒዝዎ ይስምዖ ለካ ሻወፍታ ጋር ተሓቢኣ ምስኡ ትጓዕ ስለ ዝነበረት ኣብቲ ገደል ክትጸድፍን ከላ ኣብ እግሩ ሒዛኣ ተንጠልጢላ ዘላ ያንግ ኣበይ ክሕዝ ከም ዘለዎ ሻውና መራሕቶ ድማ ደጊሞም ካብቲ ገደል ይወጽሞ ናይታ ቁሸት ካርታ ርኢዩ ናበይ ክኸዱ ከም ዘለዎም ንኣይ ሓታ እንተና መራሕቶ ኣብቲ ጫካ ነዊሕ ርሕቀት ይጓዓዙ እሞ ክመሽን ከሎ ኣብ ሓደ ቦታ ይዕርፉ ግን ሻው ናይ ተኹላ ድምፂ ትሰምዕ እሞ ብፍርሓት ክንተንቀጥቀጥ ትጅመር ያንግ ድማ ድሕንነት ንኽስማዕ ኢሉ ንእሽተይ ካራይባ እሞ ሓቂፋታ ትድቅስ ዝቕጽል ንጎሆ ዝጥበስ ስጋ ጨኒዋ ትትስእ እሞ ደስ ኢልዋ እናበልዐት ጸኒሓ ንየማና ግልጽ ክትብል ከላ ናይ ተመን ስጋ ምዃኑ ትፈልጥ ኣብታ ሰዓት ብኣንፈቶም እትኸይድ ጋሪ ረኽቡ እሞ ናፍታ ዝደልይዋ ንብሩ ከተማ ይበጽሑ ኣብ ዕዳጋ ክበጽሑ ከለዉ ሻው እቲ ያንግ ዝእልሾሎ ገበነኛ ትሪኦ እሞ ኢዱ ስሒባ ምልክት ተዎ ዓማዊል መሲሎም እቲ ገበነኛ ምስ ሰወይቱ ናብ ዝነበረላ መርከብ ይኸዱ እሞ መንነቶም ግልጽ ምስ ገበሩሎም ኢዶም ንኽህቡ ይነግርዎም ግን እቲ ገበነኛ ነዚ ሰዓት እዚ ንነዊሕ ግዜ ዝተዳለየ እዩ ዝመስል ንያንግ ብፍጥነት የጥቅዖ እሞ ሰወይቱ ድማ ንሻው ክትቀትላ ትሞክር ሻው ኣብ ትኽክለኛ ሰዓት ተምልጥ እሞ ያንግ ነመንጎ ኣትዩ ከድሕና ኩሉ ዝተኽኣሎ ይገብር ولا خلت خوينهم يمان ጸጋም እናተዋሃሉ ምንም ክሕዝዎ ይከኣሉን እቲ ካብ ናይ ሰብ ወጻእ ዝመስል ክእለታቱ ድማ ብደንብ ገይሩ ይጥቀመሉ ነቲ ሰብኣይ ብኔት ገይሩ ጠምጢሙ ናብ ውሽጢ እቲ ባሕሪ ድርዮ እሞ ነታ ሰወይቱ እውን ኣምሰስ ሕዳ ብኻራ ወጊኡ ይቐትላ ግን ሰከንዳትን ክሓለፉ እቲ ጠሊቑ ዝነበረ ሰብኣይ መስአ ዝመስል መሳርሒ ሒዙ ካብቲ ቃላይ ነጢሩ ይወፅእ ብኩሉ ግዜ ከቀባጥረሉ ዝጸንሐ ያንግ ዓቕሉ ይወድእ እሞ ካርኡ ብምውፃእ ቀትሎ ይውስን ንምሸቱ ናብቲ ዕዳጋ የምለሱ እሞ ያንግ ንሻው ከም ዘይተድልዮን ደጊሙ ክሪኣ ከም ዘይደልን ነጊሩ ምስ መራሒኡ ናፍታ ቁሸት ክምለስ ናብ ጋሪ ክስቀል እንከሎ ልባ ይስበር ግን ንኽልተ መዓልቲ ተጓዒዙ ገዝኡ ክበጽሕ እንከሎ ሻው ቀዲማቶ ውሽጢ ገዝኡ ትጸንሖ እንተኾነ ግን እውን ኣስሒታ እያ ዘላ ከፈትሻ እንከሎ እውን ተመን ከም ዝነኸሳ ይፈልጥ እሞ ካራርሲኑ እተን ንካሳት ይትኩሰላ ግን ሻው ንመዓልታት እውን ኣስሒታ ካብ ድቃሳን ከይነቕዐት ትጸንሕ ተስፋ ቁርጥ ምስ ጀመረ ግን ተኣምር ይፍጠር እሞ እታ ሞይታ ዝተባሃለት ሻው ደጊማ ትትስእ ያንግ መንገ ይቐርበላ እሞ ኣብ መንጎ ዘረባ ክጅምሩ እንከለዉ ሕነት ዝሞተ ሓዋ ንኽፈዴላ ብተደጋጋሚ ትልምኖ ግን ንሱ ሕዙን ፈቃደኛ ኣይነበረን ኣብ ክንድኡ እንድሕር ዳ ምሳይ ክትነብር ደሊኺ እቲ ዛዕባ ንሱ ደጊም ክኸይተልዕልዮ ኢሉ ይነግራ እሞ ኣማራፂ ዘይነበረ ሻው ፈቃደኛ ትኸውን ድሕሪዚ ጨጉራ ቆሪፁ ናብ ሓዊ ይድርዮ ንሓደ ሰብ ናብ ገዛኻ ናይ ምቕባል ጥንታዊ ናይ ቻይና ባህሊ እዩ ኣብቲ ግዜ እሱ እንድሓር ናይ ኩሉ ግዜ ሓጋዚቱ ትኸውን ናብ ኩሉ ጉዕዞታቱ ምስኡ ትኸይድ ገበነኛታት ንምሓዝ ድማ ትሕግዞ ሕድሕድ ልእኽቶ ብዝወድኡ ቁፅሪ ሻው ናይ ያንግ ተካኢድ ኮይና ከም እትሰርሕ ግልጽ እናኾነ ይመጽእ ሓደ መዓልቲ ምሸት ዕዳጋ ውዒሎም ንገዝኦም እናተመለሱ እንከለዉ ያንግ ኣብ ሓደ ድኳን ማፍያታት ንሓንቲ ስድራ ኣሲሮም ክቐትልዎም እናተዳለዩ ድምፂ ይሰምዕ ያንግ ኣብቲ ጉዳይ ኢዱ ክእተይ ደልየን ግን ሻው ቀዲማቱ ናብ ውሽጢ ተኣትሞ ነቶም ስድራ ክትሕግዝ ትሞክር ካብ ሰዓት እዚ እንድሓር ያንግ ስቑኢልካ ምርኣይ መማረፂ ኣይኮነን ናብ ውሽጢ ኣትዩ ድማ ንዞም ማፍያታት ሓደ ብሓደ ከውድቖም ይጀመር ንኹሎም ኣብ ታሕቲ ነብሩ ማፍያታት ይውድኦም እሞ ኣብቲ ዓዲ ኣለዉ ካብ ዝበሃሉ ተቓለስቲ ዝኾነ ኣብ ላዕሊ ዝጸንሐ ሓላፊኦም ይመጽእ ንዝተወሰነ ደቓይቕ እናተዋእሱ ይጸንሑ እሞ ያንግ ዓቕሊ ምስ ወድአ እቶም በብዝሓ ግዜ ዘይጥቀመሎም ምንቅስቓሳት ተጠቒሙ ክበኣሶ ይጅምር ኣብ መንጎ እቲ ሽምዓ ይወድቕ እሞ ኩሉ ነገር ይጽልምት እቲ ማፍያ ድማ ሓዊ ዝነድዱ ሰይፍታት ይውፅእ ያንግ ብፍጥነትን ክእለትን ወላ ናስሓቱ ይጽናሕ ንሻው ማዕርኽ እንደይ ከም ዝግደሰላ ምስ ፈለጠ ክትቃዕ ይጎይ ያንግ ድማ ንሓ ንኸድሕን ኢሉ ኣብ ክንዲ ኣብ ትኸራ ይውቃዕ እሞ ንዕኡ ቀቲልዎ ገዛ ክምለስ እንከሎ እቲ ቆስሊ ምሕካም ይጅምር ሻው እውን ይቅርታ ንምሕታት ምግቢ ሒዛሉ ትመጽእ ዋላ ዝበላ ብዘይ ምስማዓ ብጣዕሚ እናደድኣ እምበር ዘምጽህሉ ምግቢ እናበልዐ ብዛዕባ ስድራ ኣይሓታ ሻው ድማ ኣቦኣ ነዲኣን ካብ ማፍያታት ከምልጡና መኮሮ ከም ዝተቐተሉን ካብቲ ዕለት እሱ እንድሓር ሻው ምስ ንእሽተይ ሓዋ
ኣብ ጎደናት ነብር ከም ዝነበረት ነጊራ መድሓኒት ናብ ቆስሉ ትገብረሉ ብዛዕባ ታሪኹ ትሓቶን ከላ ያንግ ኣብ ናይ ቻይና ሰራዊት ኣሎ ዝበሃል ተዋጋእን ጀነራልን ከም ዝነበረን ግን ሓደ ግዜ ኣብ ዓውደ ኩናት ብርሃን ዓይኑ ካብ ዝስእኒ ድሓር ክብሩን መንነቱን ዝሰኣነ ኮይኑ ተሰሚዕዎ ጥሮታ ከም ዝወፀ ይነግራ ኣብ ዝቕፅል መዓልቲ ያንግ ናብ ሓደ ዓርኪ ይኸይድ እሞ ንሻው ዝኸውን ቅልል ዝበለ ስራሕ ንኽእልሸላ ይነግሮ እቲ ዓርኪ እውን ኣብ ሓደ ዳወይኒ ክቆፅራ ከም ዝኽእል ይነግሮ ብሓቂ ግን እቲ ቦታ ማፍያታትን ሓደገኛ ሰባትን ዝእከብሉ ቦታ እዩ ነይሩ ኣብ ሰዓት እዚ ሻው ብዙሓት ገበነኛታት ናብ ዝእከብሉ ቦታ ከይዳ እያ ዘላ ንኹላቶም ናይ ያንግ ሓጋዜት ምዃና እናፍለጠት ድማ ክተፈራርሖም ትጅምር ሓደ ካብኣቶም ናይቶም ኣሕዋታ ዝቐተሉ ሰባት መንበሪኦም ካርታት ተይተረፈ የምፂላ ግን ንዞም ሰባት ክትእልሽን ከይተገደደት ናይ ጉዋ ሓጋዚ ብቕድሚያ እናሓለፈት ሪኦ ስዒዋቶ ናፍታ ምስ ካልኦት ማፍያታት ተኣኪብላ ዝነበረ ክፍሊ ትኸይድ እሞ ጉወኡ ኮፍ ኢሉ ይፅንሓ ንሱ እውን በቲ ኣፍ ደገ ይሪኣ እሞ ናብ ውሽጢ ንኽትኣቲ ይዕድማ ኣብ ጎኑ ኮፍ ኣቢሉ እቶም ክልተ ዝበኣሱ ነበሩ ሰብኡት የርያ እሞ መን እዩ ክስዕር ኢሉ ይሓታ እቲ ንሳ ዝበለቶ ሰብኣይ ክስዕር ምዃኑ ምስ ፈለጠ ድማ ይትስእ እሞ ኣብ ግንባሩ ጥርሙዝ ብምስባር ብተደጋጋሚ ወቂዑ ይቐትሎ ድሕሪ እዚ ናብ ሻው ቀሲሉ ይግምጠል እሞ ንሱ ከምዚ ሰዓረ ብምንጋር ሕና ፈፂማ ከም ዘይትፈዲ ይነግራ ኣብ ዝቕፅል ንግሆ ገዛ ክትምለስን ከላ ያንግ እናተፀበያ ይፀንሕ እሞ ኣብ ሓደ ዳወይኒ ስራሕ ከም ዝረኸበላ ብምንጋር ናብ ጋሪ ስቕ ኢሉ ይሰዳ ብተደጋጋሚ ሽሙ ክትፅውዖን ከላ እውን ከምዘይሰምዕ ሱቕ ይብል እቲ ምሸት ንሱ ካብያው ዘምለጠ ሓደ ገበነኛ ምስ ሓላፊኡ ኮፍ ኢሉ ጉዋ ንሻው ንዝሓዘሉ ብዙሕ ቅርሺ ንምቕፋል ከም ዝተዳለየ ይሰምዕ ግን ብገለ ተኣምር ገለ ድምፂ ይሰምዑ እሞ ግልፅ ክብሉ ከለዉ ሻው ኣብቲ ክፍሊ ከም ዘላ ይፈልጡ ንኽሕዝዋ እናጎዩ ድሕሪ ምፅናሕ ኣብ ሓደ ኩርናዕ ጥጦ የብልዋ ግን ንኽሕዝዋ ቀርቡ ክሞክሩ ከለዉ ሙሉእ ሰውነታ ብቦምብን ተተኳስን ተመሊኡ ከም ዘሎ ይርዩ ከም እትትኩሶ እናፈራርሐት ብመንጎኦም ትሓልፍ እሞ ኣብ መጨረሻ ሓደ ካብኣቶም ይሕዛ ኣብታ ሰከንድ ንሳ ግን በዚ መፂኡ ዘይበሃል ያንግ ነቶም ገበነኛታት ምቕጥቃጥ ይጀምር ግን ቅድሚ መውዳቓ ሻው ናይቲ ቦምቢ ፊዩዝ ወሊዓቶ ስለ ዝነበረት እቲ ድምፂ ክሰምዕ እንከሎ ያንግ ነጢሩ ብትሞሽኮት ይወፅእ ኣብ ዝቕፅል መዓልቲ ምግቢ ንኽበልዑ ናብ ሓደ ቦታ ይኣትዩ እሞ ኣብኡ ኮፍ ኢሎም ናብቶም ማፍያታት ዝኸደት ኮኔላ ንኽትተሓዝን ናብ ጎቦ ንኽትውሰድን ምዃኑ ትነግሮ ድሕሪ እዚ ሻው እንድሕሪ ሕነይ ዘይትፈድየለይ ባዕኒ ሕነይ ክፈዲ ምቅላስ ኣላምደኒ ኢላ ትሓቶ እሞ ፈቓደኛ ብምዃን መፅሓፊት ብሩሽ ይቐብላ እሞ ቀልጢፍካ መፅሓፍ ንኽትላመድ ይነግራ እንድሕር ዳኣ እዛ ሞያ እዚኣ ብደንቢ ጌራ መሊኻታ ድማ ካብቶም ሓያላትን ፈጣናትን ቀተልቲ ከም ትኸውን ይነግራ እቲ ግዜ እሱ እንድሓር ሻው ንያንግ ምንም እንከይተጠራጠረት ናብ ዝኸደቶ ሒዛታ ትኸይድ ኣብ ዝሓለፈቶ ድማ ትላመደላ ዋላ ደቂሳን ከላ ፈፂማ ኣይትዕርፍን ኣብ ሓደ ሰባት ክትላመደላ ትሞክር ፍጥነታ ንምሙካር ድማ ያንግ ደቂሱ ከሎ ክትስእለሉ ትሞክር ግን ዋላ ብህርሱ ፈፂሙ ይዘየን ከዓ ስእለሉ ዋላ ትሞክር ይምንጥላ እሞ ኣብ ገጻ ይፅሕፈላ ድሕሪ እዚ ግን ኣብ ጫፋ በላ ሓጭን ዘለታ መሳርሒት ይዋ እሞ እታ ብሩሽ ከም ዝመለኸታ ይረጋግፀላ ኣብቲ ዝቕፅል መዓልቲ ናብቶም መፍራዝ ዝንከባኸብ ዓርኩ ሒዝዋ ይኸይድ እሞ ንበይና ተፈለያ ክሪኣ እንከሎ ሌባ መሲላቶ ክፃረፋ ናብ ጎና ይቐርብ ብዘርኡ ብጣዕሚ ተናዲዳ ዝነበረት ሻው እታ ብሩሽ ኣውፅያ ብዘደንግፅ ፍጥነት ክሳዱ ትቆልመሉ እሞ እዚኣ ካራተ ትኸውን ነይራ ሞልካ መሃለኻ ኢላ ተፈራርሖ ኣብታ ሰዓት ንሳ ግን ያንግ ሞንጎ ይኣቱ እሞ እቲ ሓደ ግዜ ዝብለካ ነበርኩ ቆልዓ ሻው ዝሰኣያ ኢሉ ይፋልጦ ድሕሪ እዚ ዓዊሉ ብኣፉ ክፋፅ እንከሎ እቲ ኣብ ኩናት ሰዓት ምስኡ ዝነበረ ፈረስ እናብ ጎየ ይመፅእ እሞ ምስኡ ክጫወት ይጅምር ንሻው ሒዝዋ ብሓደ ምግላው ክጅምሩ እንከለዉ ድማ ሻው ናይ መጨረሻ ትሕጎስ ምክንያቱ ንመጀመርያ ግዜ ኣዩ ናብ ፈረስ ትስቀል ዝነበረት እቲ ምሸት ንሱ ድማ ቅድሚ ዓይነ ስውር ምዃኑ ወታደር እንከሎን ሰወይቱን ጓሉን እንከይሞታ ዝነብራሉ ናብ ዝነበራ ቁሸት ሒዝዋ ይኸይድ ድሕሪ እዚ ትኽክለኛ ካብ ውትድርና ዝወፀሉ ምክንያት ንሱ ኣብ ኩናት እንከሎ ስድሩ ተቐቲሉ ስለ ዝፀንሖ እምበር ኣዒንቱ ብምጥፍአን ከም ዘይኮነ ግልፂ ይገብረላ ሓደ መዓልቲ ካብ ዝገበነኛታት ናይ ምህዳን ስርሑ ጥሮታ ወፂኡ ድማ ኣዛ ቁሸት እዚኣ ብሰላም ሂወቱ ክነብር ከም ዝደሊ ንሻው ይነግራ እሞ ንኸዕርፉ ናብ ምድቃሶም ይኸዱ ኣብ ዝቕፅል ንግሆ ሻው ክትስእን ከላ ግን ንግሆን ካሊእ ገበነኛን ንዓ ኣሲሮም እቲ ገዛ እናፈተሽዎ ይፀንሑ ግን ብዙሕን ከይፀንሐ ያንግ ናብቲ ገዛ ይምለስ እሞ ምስ ክልቲኦም ሓያል ባእሲ ይጅመር እቲ ሓደ ገበነኛ ንምስዓር ምንም ግዜ ይወሰደሉን እቲ ሓጋዚ ግን ብጣዕሚ ፈጣንን ጎበዝ ተዋጋኣይን እዩ ነይሩ ግን ከምዚ ኢሉ እንከሎ ዋላ ያንግ ምንቅስቓሳቱ ንምግማትን በይ ከም ዝሓለፍ ንምፍላጥን ብዙሕ ፃዕሪ ይወሰደሉን ብተደጋጋሚ እናጎድኦን እናዋቕዑን ድሕሪ ምፅናሕ ድማ ምትሳእ ክሳብ ዝሰኣኖ ናብ መሬት የውድቆ ግን እቲ መጀመርያ ወዲቑ ዝነበረ ሓላፊ ቀልጢፉ ይትስእ እሞ ናይ ሻው ክሳድ ካራ ብምቕማጥ እንድሕር ዳኣ ጠጠው ዘየቢሉ ከም ዝቐትላ እናፈራርሑ ይፅንሕ ያንግ እታ መሬት ወዲቓ ዝነበረት ካራ ገቲሩ ከውዲ ይወግኦ እሞ እቲ ገበነኛ እናተቐንዘየ ናብ መሬት ይወድቕ ያንግ እውን ጠቕሊሉ ንቕቐትሎ ካርኡ መዚዙ ቀሲሉ እናቐረቦ ይፀንሕ እታ መሬት ወዲቑ ዝነበረ ሰብኣይ ሕነ ምፍዳይ ናይ ዘይምልከቶ ሰብ ሂወት ከም ዘጥፍእ ንያንግ ይነግሮ እሞ ያንግ ተሰማሚዑ ንኽነብር ይገድፎ ድሕሪ እዚ ናብቶ ፍራስ ዝንከባኸብ ዓርኩ ይምለስ እሞ ኣብ ቁሸተይ መሊሱ ክወስደኒ ዝኽእል ሰብ ኣልሸለይ
ካብዚ ናይ ገበንን ናይ ቅትለትን ህይወት ከም ዝወፀኹ ነቶም ፖላዊስ ክነግሮም ይደሊ የብሎሞ ኣብ ዝቕፅል መዓልቲ ምስ ብዙሓት ነገድቲ ኮይኑ ናብ ገዝኡ ጉዕዞ ይጅምር ብፅባሒቱ ንነዊሕ ርሕቀት ብሓደ እናተጓዓዙ ድሕሪ ምጽናሕ ንኽዕርፉ ካብታ ጋሪ ይወርድሞ ሓዊ ቃፂሎም እናውጉዑ ድሕሪ ምምሻ ይድቅሱ ዝቕፅል ንጉሆ ጉዕዞኦም ንምቕፃል ክትስኡ እንከለዉ ግን ሻው ኣብ ጎኑ ክረኽባ ኣይከኣለን ያንግ ተደናጊጹን ገሪምዎን ናይ ሻው ሽም እናፀውዐ ንነዊሕ ግዜ ዋላይ ኣልሻ ፈፂሙ ክረኽባ ኣይከኣለን ግን እቲ ፍራስ ዝንከባኸብ ዓርኩ ይረኽቦሞ ሕነ ዝተቐተለ ንእሽተይ ሓወይ ከይፈደኹ ኣይከይድን ኢላ ናፍታ ዝነበሩላ ቁሸት ከም ዝተመለሰት ይነግሮ ዓርኩ ሒዝዎ ናፍታ ቁሸት ይምለስ እሞ እቲ ናይ ቀደም ጸሊም ፈረሱ ሒዙ እናጋለበ ንሻው ንምድሓን ይኸይድ ኣብ ተመሳሳሊ ሰዓት ጉዮ ናይቲ ዝተቐተለ ዝፎትዮን ናይ ቀረባ ዓርኩን ዝነበረ ሓጋዚኡ ቀብሪ ስነ ስርዓት እናዳለየ እዩ ንያንግ ኣሊሹ ሕኑኡ ከም ዝፈድየሉ ድማ ቃል ይኣቲ እቲ ናይ ነርቪ ሕማሙ ክጅምሮ እንከሎ ግን መድሓኒት ውሒጡ ንኽረጋጋዕ ተመሊሱ ናብ መደቀሲኡ ይኣትሞ ኣብ ውሽጢ ዝተሓበአ ሰብ ከም ዘሎ ይፈልጥ ንኽእልሹ ዕድልን ከይረኸበ ግን ሻው እቲ ሓደገኛ ብሩሽ ሒዛ ትወፅሞ ናብ ዓይኑ እትያ ንኽትቆትሎ ክትቃለሶ ትጅምር ግን ጎ ብዙሓት ሓገዝትን ጋርድታትን ስለ ዝነበርዎ ይሕዝዋ እሞ እናቐጥቀጥ ኣይጸንሕ ሓኒቑ ቀትላን ትዳለውን ያንግን ከይተጸበዮ ይመጽሞ ነቶም ሓገዝቱ ሓደ ብሓደ ብምቕታል ናብኡ የምርሕ ንኽሪኣ ናብኣ እናጎየ ኸይዱ እንከሎ ግን ብዘሕዝን መንገዲ ጎዮ ንዓ ሓዲጉ ከምልጥ ቅድሚ ምሙካሩ ካብቶ ጎኑ ተቐሚጡ ዝነበረ መርዚ ናብ ኣፋ ከም ዘቑሓማ ይፈልጥ ሕጂ ሻው ብህይወት ምህላያ ዋጋ ዘይክህልዮ ይኽእል እዩ ምኽንያቱ ሰውነታ ቀስ በቐስ ብሰንኪ እቲ መርዚ እናሞተ እዩ ስድርኡ ካብ ዝሞቱ እንድሓር ካብ ሻው ዝቐረቦ ሰብ ፈጺሙ ስለ ዘይነበሮ ድማ እተን ቅድሚ ሕጂ ኸድሕነን ዘይከኣለ ስድርኡ እናዘከረ ንሻው ሓቒፉ ብህይወት ከም ዘትርፋን ከም ዘድሕነን እናነበዐ ቃል ኣትየላ ግን እዚ ቃል እዚ ንምኽባር ብዙሕ ዋጋ ይኸፍል ምኽንያቱ ካርኡ መዚዙ ንደገ ክወፅእ እንከሎ ዋላ ዓይነ ስውር ኮይኑ ይርአዮም ደኣ እምበር እቶም ኣፍ ደገ ጽበይዎ ዝነብሩ 300 ወታደራት ድምፆም ይሰምዖም بحد إيدو كان راح يزو بحد إيدو نشاو ولا حقل في غندا أمبر زو متادرات سنك تحيال فتنتو فتسي ممكن أغوي كألون شاو من كيدو غمون كي تجنقن نبوسحات متادرات ولا يقتل دا أمبر حانت سدريت جنان كي سدره توسختي معات متادرات بكل أنفت فسيسوم يخبوه شاو سونتا بسنك تمرزل لما تنك داغم سلاس جمرة ونا أخد سعدتك أرب أما الرشا دوم والت ساينوا نمرت كتودق انكلاون أزواني حقفامو توم ستروفو أما ايت وتعدرات نمقدام كدالي جمر ساتم دفيروم نخاتيو ولا دقائق وصدوم دا أمبر نسو حنت جيزة تنخيوم دقيمو ميتسون أما ايت كوينون جن كسا حجي ولا حنت جيزة يواقوان جن يانغ حجون بتنكار مستقالة سيو مكان بخار استناخة لالو تبو قدميتو زحلفة كوا ملو إيوتو بعيني أتحلف زوما ما ايت وتعدرات كتيلو كم سعرو زبيت منغست تزحزيحوم نخغيدنا تدالين كلوغن ملعل زخلو مكرا زخوانو غيو ترغاغعنا وشت زخفلي أتي أمونكم حيال بأس خجمرن كلو دما غو يانغ عينو سور بمخانو كتقامولو يجمر أستفلالي كفالات تخفلي بخارو دمتنا فتر يدناورو بز منقد زي ندقايقنا ساقيو يتسنحمو اتاونا أسحيتا زنورت شو حدا جيزة تلاعيلا غو ببي وغن تحاوي خمزولو بمنقار تغكلنيا بوتو تكالعو أزا ساعات زيا ببي وغن كمزولو بدن بغيري ردومو كارو العلو ناو غرورو اوغي يقتلو نسو نام مريت وديقو مست بيت منغستون كالوت 300 وتعدراتون كقاتلن كلو دما يانغ نشاو حقيفو كافت بيت منغست يوص تحرزي يانغ ولا بطعم قوسيلي امبر نخحكما نشاو تشكيمو نافتنا عركو غزا يخيد جن بزحزن منغدي افت دغ خوصحن كلو ማሕፀ ዝኳዕኩ ጉልበት ሲኢኑ ኣብ ደገ ኮፍ ይብል ግን ንዞማ ማይት ወታደራት ክገጥምን ከሎ ካብ ናይ ሻው መርዚ ናቱ ጉድኣት ዝበዝሕ ነይሩ ኣፍ ደገ ሓቁፍ ዋኸፍ ክብልን ከሎ ድማ ህይወቱ ዝሓለፈ ንሱምበር እታ ዝተመረዘት ሻው ይነበረትን ድሕሪ ዝተወሰኑ መዓልታት ተመሪዛ ዝነበረት ሻው ተሓውሞ ፍትኻው ናይ ገበነኛታት ህይወት ወፂኡ ክነብረሉ ዝሓስብ ዝነበረ ናይ ቀደም ቅሾቱ ክትነብር ትውስን ንሱ ወላ ብህይወት ይሃልድ ኣምበር መንፈሱ ትውስተኡን ኩሎም ድሌታቱን ምስኣኸም ዘለዎ ብምእማን ንዕኡ ተሐጉስ ኢላ ናፍቲ ምስ ስድሩ ዝነብረሉ ነበረ ገዛ ኸይዳት ነበር ናይ ሎማዓንቲ መሳጥ ፊልምና ድማ ከምዚ ኢሉ ይውዳእ ብወገነይ ኣዝየ ስለ ዝፈተኽዎ ካብ 18 ወይ ክሓልፈ ንስኹም ከ ክንደይ ትዎ ኣብ ኮመንት ጽሓፉለይ ሓሳብ ርኢቶኹም ምክፋል ቪድዮታትና ብዙሕ ይርአዩ ስለዘየለው ላይክ እና ሼር ብምግባር ናይ ኩሉ ግዜ ሓገዝኩም ይፈለየና ብኻልኦት ፊልምታት ደጊምና ክሰንረኽብ ሰናይ ጸኒሒት